መልእኽቲ ጳውሎስ ናብ ሰብ ገላትያ ምዕራፍ 6። ንሓድሕድኩም ተጸዋወሩ። ቁጽሪ 1። ኣሕዋተየ፣ ሰብ ብሓደ በደል እንተ ተታሕዘ፣ ነዚ ከምዚ ዝበለ ንስኻትኩም መንፈሳውያን ብህዱእ መንፈስ ጌርኩም ኣቕንዕዎ። ንስኻ እውን ከይትፍተን ንርእስኻ ተጠንቀቕ። ሓደ ገለ ዘይኮነስ ገለ ከም ዝኾነ እንተመሰሎ ንርእሱ ይጥብር ኣሎ። እምበኣርከ ጾር ሓድሕድኩም ጹሩ፣ ከምኡ እውን ሕጊ ክርስቶስ ፈጽሙ። ነፍሲ ወከፍ ጸጾሩ ክጸውር እዩ እሞ፣ ነፍሲ ወከፍ ነታ ግብሪ ርእሱ ይመርምር። ሽዑ ብናይ ካልእ ዘይኮነስ በታ ናይ ርእሱ ጥራይ ትምክሕቲ ክረክብ እዩ። ቁጽሪ 6። እቲ ቃል ዝመሃር ግና እቲ ዝምህሮ ካብ ጽቡቕ ነገር ዘበለ የማቕሎ። ሰብ ነቲ ዝዘርኦ ንዕኡ ክዓጽዶ እዩ እሞ ኣይትጠበሩ፣ ኣምላኽ ኣይዕሾን እዩ። እቲ ንስጋኡ ኢሉ ዝዘርእ ካብቲ ስጋስ ጥፍኣት ክዓጽድ እዩ። እቲ ንመንፈሱ ኢሉ ዝዘርእ ግና ካብቲ መንፈስ ናይ ዘለኣለም ህይወት ክዓጽድ እዩ። እንተ ዘይተጸላእናስ ብግዜኡ ክንዓጽድ ኢና እሞ ንሰናይ ግብሪ ኣይንሰልኪ። እምበኣርሲ ግዜ ከሎና ንኹሉ ሰብ ምናዳ ግና ነቶም ኣመንቲ ስድራ ቤት ሰናይ ንግበር። ብግዝረት ዘይኮነስ ሓድሽ ፍጥረት። ቁጽሪ 11። ብኸመይ ዝበለ ገዘፍቲ ፊደላት ብኢደይ ከም ዝጸሓፍኩልኩም ረኣዩ። ቁጽሪ 12። እቶም ንሰብ ብስጋ ባህ ከብሉ ዝደልዩ ዘበሉ ኩላቶም ምእንቲ መስቀል ክርስቶስ ከይስጎጉ ኢሎም ጥራይ እዮም ክትግዘሩ ብግዲ ዝብልኹም ዘለዉ። ንሳቶም ብስጋኹም ምእንቲ ክምክሑ ክትግዘሩ ይደልዩኹም ኣለዉ እምበር፣ እቶም ግዙራት እኳ ባዕላቶም ሕጊ ኣይሕልዉን እዮም። ብክርስቶስ የሱስ እቲ ሓድሽ ፍጥረት ደኣ እዩ እምበር፣ ግዝረት ኮነ ወይ ዘይግዝረት ሓደ ግዛዕ የብሉን እሞ፣ በቲ መስቀል ጐይታና የሱስ ክርስቶስ ዓለም ብእኡ ንኣይ እተሰቕለት፣ ኣነ እውን ንዓለም እተሰቐልኩ እንተ ዘይኮይኑስ፣ ትምክሕቲ ዘበለ ካባይ ይርሓቕ። ኣብቶም በዛ መገዲ እዚኣ ዝኸዱ ዘበሉን ኣብቶም ናይ ኣምላኽ እስራኤልን ሰላምን ምሕረትን ይውረድ። ቁጽሪ 17። ኣነስ ዕላመት የሱስ ኣብ ስጋይ ይጸውር ኣለኹ እሞ፣ ድሕሪ ሕጂ ሓደ እኳ ላሕ ኣየብለኒ። ቁጽሪ 18። ኣሕዋተየ፣ ጸጋ ጐይታና የሱስ ክርስቶስ ምስ መንፈስኩም ይኹን። ኣሜን።